እዚ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ዜናዊ መሰናዶና ዝፍነወሉ ሰዓት ኣኺሉ፣ ንሎሚ ዓርቢ 7 ነሓሰ ሰዓት 9 ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ክትከታተሉና ዝዕድም ጴጥሮስ መንግሴ። ኣርእስተ ዜና። ኣብ መወሸቢ ማእከላት ኣዲባራን ገርገፍን ብዝተገብረ መርመራታት ሰለስተ ዜጋታት ኮሮና ቫይረስ ተረኺቦም። ኣብ ዞባ ደቡብ ዝትከል ፈልስታት ውጽኢት ንኽህልዎ ዓድታት ግቡእ ምክትታል ክገብራሉ ጻውዒት ቀሪቡ። ኣብ ዞባ ጋሽ ባርካ ብርቱዕ ዝናብ ዘስዓቦ ሓደጋታት ኣብ ንብረትን ጥሪትን ጉድኣት ኣውሪዱ። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ከተቋርጾ ቻይና ደጊማ ጸዊዓ። ፕሬዚደንት ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። ኣብ ናይጄርያ ብዝተፈጸመ መጥቃዕቲ ብውሕዱ 21 ሰባት ከም ተቐትሉ ተገሊጹ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ኣዲባራን ገርገፍን ዞባ ጋሽ ባርካ ተዓቒቦም ንዝጸንሑ ሎሚ 7 ነሓሰ ብዝተገብረ ናይ ላባራቶሪ መርመራታት ሰለስተ ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት ክልተ ኣብ መወሸቢ ማእከል ኣዲባራ፣ ሓደ ድማ ኣብ መወሸቢ ማእከል ገርገፍ ክኾኑ እንከለዉ፣ ብምሉኦም ኣብ ዝሓለፈ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ዞባ ጋሽ ባርካ ኣብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 20 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 285 በጺሑ ኣሎ። 245 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 40 ድማ ኣብ ሆስፒታላት ተዓቒቦም ይርከቡ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 12,375 በጺሑ ኣሎ። ሚኒስትሪ ጥዕና፣ 7 ነሓሰ 2020። ኣብ ዞባ ደቡብ ዓመት መጸ ብክረምታዊ ወፍሪ ተምሃሮ ብዓድታት፣ ትካላትን ውልቀ ገረብትን ዝሰላሰል ናይ ምግራብ ንጥፈታት ብሰንኪ ጉድለት ግቡእ ምክትታል ከምቲ ዝድለ ክጸድቕ ኣይረኣይን። ስለዚ ድማ ዝትከል ፈልስታት ውጽኢት ንኽህልዎ ዓድታት ግቡእ ምክትታል ክገብራሉ ጻውዒት የቕርብ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ደቡብ በብዓመቱ ኣብ ወቕቲ ክረማት ዝትከል ኣግራብ ውጽኢት ንኽህልዎ ዓድታት ሓላፍነት ወሲደን ብግቡእ ክከታተልኦ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ገብረ ሚካኤል በርሀ ጸዊዑ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ገብረ ሚካኤል ኣብ ዝሓለፈ ሓሙሽተ ዓመታት ብክረምታዊ ማእቶት ተምሃሮ ከምኡ እውን ብኮም ሰራሕተኛታት ትካላት መንግስትን ውልቀ ገረብትን ልዕሊ 6 ሚልዮን ፈልስታት ኣግራብ ከም እተተኽለ፣ ይኹን እምበር፣ ምስ ዋሕዲ ዝናብ እቲ ዝድለ ምክትታልን ሓልዋን ስለ ዘይተገብረሉ፣ 55 ሚእታዊት ጥራይ ከም ዝጸደቐ ገሊጹ። እቲ ናይ ምጽዳቕ ተኽእሎን ሓለዋን ስለ ዘየለ ግን፣ እቲ ሓፈሻዊ ገምጋምና ካብ 50 ስጋዕ 55 ሚእታዊት እቲ ናይ ምጽዳቕ ተኽእሎ ዘለዎ ኣብቲ እንተኽሎ ኣግራባት። ዝያዳ እንደፍኣሉ እቲ ምሕዛእ እውን ወሲኽና ስለ እንኸይድ እዩ እምበር፣ ሕጂ ኣብ ኣብያተ ትምህርትታት እዘን ዝተኸልናየለን ኣብያተ ትምህርቲ ኣብ ቀጽሪ ዝተተኽለ ኣዝዩ ዘገርም ምዕባለታት እዩ ዘሎ። ኣብ ኣብያተ ትምህርቲ፣ ኣብ ናይ እምነት ቦታታት ዝግበር ወፍርታት ኣዝዩ ልዑል እዩ። ፕላስ እዚ ናይ ውልቂ። ፍግረ መሬት ንምክልኻል ተባሂሉ ኣብ ቀላጥ ቦታታት ዝተተኽለ መበቆላዊ ኣግራብ ንዘቤታዊ ጸዓት ክቑረጹ፣ ከተማ ንምምዕራግ ዝተተኽለ ድማ ብጥሪት ክብላዕ ከም ዝረአ ጠቒሱ ድማ፣ ኣብ ዕቃበ ኣግራብ ብነበርትን ዝምልከቶም ኣካላትን ዕቱብነት ክህሉ ኣተሓሳሲቡ። ኣብዚ ዓመት እዚ ኣብ ትሽዓተ መደበራት ፈልሲ ዝተዳለወ 1.4 ሚልዮን ፈልስታት ናይ 19 ዓይነታት ኣግራብ በብኸባቢኡ ይትከል ከም ዘሎ ዝሓበረ ኣቶ ገብረ ሚካኤል፣ ኣብዚ እዋን እዚ ብውልቀ ገረብትን ኣባላት ሓይልታት ምክልኻልን ንዝሰላሰል ዘሎ ናይ ምግራብ ንጥፈታት ሞጒሱ። እቲ ዝትከል ዘሎ ፈልስታት 75 ሚእታዊት ቀላሚንጦስ፣ 16 ሚእታዊት ባህርያዊ ገረብ፣ 9 ሚእታዊት ድማ ናይ ወጻኢ ገረብ ምዃኑ ብምሕባር ከኣ፣ ኣብ ምብራቓዊ ኣጻድፍ ኣስታት 40,000 ፈልስታት ኣግራብ ብኣባላት ሓይልታት ምክልኻል ይትከል ከም ዘሎ፣ ጽቡቕ ዝናብ ይሃርም ብምህላዉ ከኣ ናይ ምጽዳቕ ተኽእሎኡ ልዑል ምዃኑ ኣብሪሁ። ኣብዚ ዓመተ 2019-20 2 ሚልዮን ፈልሲ ናይ ምድላው መደብ ነይሩና። ካብዚ ኣብዘን ትሽዓተ መደበር ፈልስታት ኣብ ትሽዓተ ንኡሳን ዞባታት 1,424,020 ወይ ከኣ ካብቲ መደብና 71 ሚእታዊት ፈልሲ ኣዳሊና። ስለዚ እቲ ዓይነት ናይቲ ፈልሲ ክንርኢ ከለና ካብዚ ቀላሚጦስ 74.9 ሚእታዊት ይሽፍን። ባህርያዊ ገረብ ንብሎ ከዓ እቲ ናይ ሃገርና ኣግራብ ከዓ 15.8 ሚእታዊት ይሽፍን። ናይ ደገ ገረብ ከዓ እቲ 9.3 ሚእታዊት ይሽፍን ማለት እዩ። 19 ዓይነት ፈልስታት ኢና ኣዳሊና። ስለዚ እዞም ኣግራባት እዚኣቶም ሕጂ ምስዚ ዘሎ ህጡር ክራማት ኣብ ጽቡቕ ኩነታት ተተኺሎም ኣለዉ። ከም መተካእታ ናይቲ ክረምታዊ ማእቶት ተምሃሮ ግን ሰራዊት ኣብ ምብራቓዊ ኣጻድፍ ካብ 30 ስጋዕ 40 ሽሕ ዝኾን ፈልሲ ናይ ምትካል መደብ ገይሩ ካብ መደበር ፈልስታት ወሲዱ ይተክል ኣሎ። ንኣበርክቶ ሕሩም ሕዛእትታት ኣብ ምውሓስ ቀለብ እንስሳታት፣ ዕቃበ ሃብቲ ገረብ፣ ምስሳን ስነ ህይወታዊ ብዙሕነትን ቁጠባዊ ረብሓታትን ዝጠቐሰ ኣቶ ገብረ ሚካኤል፣ ኣስታት 12,000 ሄክታር ተሓዚኡ ብዝግበረሉ ዘሎ ሓለዋ ኣብ ጽቡቕ ኩነታት ከም ዝርከብ ገሊጹ። ኣብ ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ንተኸታተልቲ መዓልታት ብዘይምቁራጽ ዝወቅዕ ዘሎ ዝናብን ንሱ ዘስዕቦ ብርቱዕ ወሓይዝን ዕልቕልቕን ኣብ መንበሪ ኣባይቲ፣ ጥሪት፣ ሕርሻን ትሕተ ቅርጽን ከቢድ ጉድኣት የውርድ ከም ዘሎ ወከልቲ ኤሪና ሓቢሮም። ኣብ ተሰነይ ብ3ን 4ን ነሓሰ ዝወቕዐ ልዕሊ 210 ሚሊ ሜትር ዝናብ ብዘኸተሎ ውሕጅን ዕልቕልቕን 250 መንበሪ ኣባይቲ ክፈርስ እንከሎ፣ 53 ጤለ በጊዕን ሓንቲ መኪናን ብውሕጅ ከም ተወስዳ፣ መስመራት ማይታ ከተማ ድማ ጉድኣት ከም ዝወረዶ ክፍለጥ ተኻኢሉ ኣሎ። ብተመሳሳሊ ኣብ ሓውሲ ከተማ ተኾምቢያ ንኡስ ዞባ ላዕላይ ጋሽ 75 ሄክታር መስናዊ ሕርሻ ብውሕጅ ከም ተደምሰሰ፣ 40 ሞተረታት ማይ ከም ተደፍነ፣ ከምኡውን ኣብ ዓበይቲ ኣግራብን ሕርሻዊ ትሕተ ቅርጽን ዕንወት ከም ዝወረደ ኣልማዕቲ ጀራዲንን ሞያውያን ሕርሻን ሓቢሮም። እዚ ከምዚ ኢሉ እንከሎ፣ ብ2ን 3ን ነሓሰ ኣብ ንኡስ ዞባ ባረንቱ ዝወቕዐ ሓያል ዝናብ ኣብ ምምሕዳር ከባቢ ሶሶና 46 ኣጣል፣ 38 ኣእዱግን 16 ከብትን ብውሕጅ ክውሰዱ እንከለዉ፣ ኣብ ኣሾሽን ኡጋናን 27 ኣጋዱ ከም ዝፈረሰ፣ ኣብ ምምሕዳር ከባቢ ፍትሒ ድማ 82 ኣጣል ብውሕጅ ከም ተወስዳን ኣብ ጀርዲንን መስመራት ማይን ዕንወት ከም ዝወረደን ደንጉዩ ዝበጽሐና ሓበሬታ ኣመልኪቱ። ኣብ ከተማ ኣቑርደት እውን መስመራት ማይን ዒላታትን ከም ተበላሸወ ተሓቢሩ ኣሎ። ኣብ ንኡስ ዞባ ጎልጅ ምስ ምእታው ክራማት ክኽሰት ዝኽእል ተርእዮ ሕማም ዓሶ ንምግታእ ኣብ ምክልኻልን ምብራኽን ንቕሓትን ዘተኮረ ንጥፈታት ይሰላሰል ኣሎ። ሓላፊ ከባቢያዊ ጥዕና ኣቶ ሚካኤል ገብረህይወት ኣብ ዝሃቦ ሓበሬታ፣ ንኡስ ዞባ ጎልጅ ካብቶም ዓሰውቲ ከባቢታት ጋሽ ባርካ ብምዃኑ፣ ሕብረተሰብ ዓመት ሙሉእ ናምስያ ክጥቀም፣ ንጽህና ከባቢኡ ብግቡእ ክሕሉ፣ ጣንጡ ዝራብሓሉ ቦታታት ከወግድ፣ ምልክታት ሕማም ዓሶ ዝተራእዮ ሰብ ድማ ብቕልጡፍ ናብ ትካላት ጥዕና ክኸይድ ቀጻሊ ኣስተምህሮታት ከም ዝወሃብ ገሊጹ። ሎሚ ዓመት ክራማት ልዑል መጠንን ዝርግሐን ዘለዎ ዝናብ ይወቅዕ ስለ ዘሎ፣ ከም ኣካል ናይቲ ነቲ ሕማም ንምክልኻል ዝካየድ ጻዕሪ፣ ኣብ 10 ምምሕዳራት ከባቢ ጸረ ጣንጡ መድሃኒት ከም ተነጽገን ናይ ጽሬት ንጥፈታት ከም ተተግበረን ኣብሪሁ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ጊላይ ሞሳዝጊ ብወገኑ፣ ሕማም ዓሶ ቅድሚ ምኽሳቱ እንተ ዘይተኸላኺልካዮን ግቡእ ክትትል እንተዘይጌርካሉን ቀታሊ ስለ ዝኾነ፣ ብኣጋ ንምግትኡ ልዑል ኣድህቦ ተዋሂቦ ከም ዝስርሓሉ ሓቢሩ። ማዕከን መኸተ ኮቪድ-19 ንምስሳን ኣብዚ ቅንያት እዚ ኣስታት 400,000 ናቕፋ ከም ተወፈየ ሚኒስትሪ ጥዕና ሓቢሩ። ንዝተወሃሃደ ጸብጻብ ሻም ተወልደ ከቕርቦ እዩ። በዚ መሰረት፣ ሰራሕተኛታት ኤርትሪያን ናስ ኤር ጆይንት ቬንቸር ናይ ሓደ ወርሒ ደሞዞም 239,900 ናቕፋ፣ ገዳም ደብረ ሲና 50,000 ናቕፋ፣ ሰራሕተኛታት ኤሪትሪያን ኤርላይንስ 24,976 ናቕፋ፣ ሰብ ዱካን ከተማ ኸረን ከባቢ ባዶ ሓደ 14,531 ናቕፋ፣ ሰብ ዱካን ሃለኽቲ ነገራት ከተማ ኸረን ከባቢ ባዶ ክልተ 13,832 ናቕፋ፣ ሰብ ዱካን ከባቢ ባዶ ኣርባዕተ ከተማ ከረን 13,432 ናቕፋ፣ ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሓሙሽተ 11,484 ናቕፋ፣ ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሰለስተ 9,486 ናቕፋ፣ ከምኡውን ሰብ ዱካን ሃለኽቲ ነገራት ከተማ ከረን ከባቢ ባዶ ሽዱሽተ 1,186 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብተመሳሳሊ፣ መዋእለ ህጻናት ቅድስቲ ሉችያ 6,538 ናቕፋ፣ መዋእለ ህጻናት ደናግል ካፑቺኒ 3,283 ናቕፋ፣ ህዝቢ ዓዲ ወግሪ 5,500 ናቕፋ፣ ስምረት ጋራጅን ስፔር ፓርትስን 5,000 ናቕፋ፣ ምምሕዳር ከባቢ ብህኑና ንኡስ ዞባ ዓረዛ 2479 ናቕፋ፣ ሓድሽ ዕዳጋ ኣዴታት ከባቢ ስታድዮም 3020 ናቕፋ፣ ማሕበር ቅዱስ ሚካኤል ወቐርቲ ተቐማጦ ኣስመራ 3000 ናቕፋ፣ ማሕበር ምትሕግጋዝ ኣቡነ ገብረ መንፈስ ቅዱስ ደቂ ገብሩ ተቐማጦ ከተማ ከረን 2000 ናቕፋ፣ ማሕበር ምትሕግጋዝ ሰላም ማለት ስፔስ 2001 ኣስመራ ድማ 2000 ናቕፋ ወፍዮም። ብዘይካዚ ማሕበር ምትሕግጋዝ ሰላም ደቀምሓረ ድምበዛን 2000 ናቕፋ፣ ማሕበር ማርያም ኣድግና ንኡስ ዞባ ደቀምሓረ 2000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ባረንቱ 1477 ናቕፋ፣ ከምኡውን ማሕበር ምትሕግጋዝ መድሃኔ ዓለም ደቂ ቦኽሪ ተቐማጦ ኣስመራ፣ ድኳን ሃለኽቲ ነገራት ሳልሕ ዓብዱልቃድር፣ ትካል መሸጥን መጸገንን መጎጎ ኤሌክትሪክ ማርታ፣ ማሕበር ቅዱስ ሚካኤል ማይ ሓርማዝ፣ ማሕበር ምትሕግጋዝ ቅዱስ ገብርኤል ኣኽርያ፣ ድኳን ጣባ፣ ቡቲክ ጽገ ብርሃነ፣ ድኳን መሸጣ ኮንጎ መሓመድ ዓብዱልቃድር፣ ድኳን ኣቡበከር ዓብዱልቃድር፣ ወናኒ ፍዮሪ ሱፐርማርኬት፣ ትካል ጽርበት ሓጺንን ዕንጸይትን ኪዳነ ፍስሃየ ድማ ነፍሲ ወከፎም 1000 ናቕፋ ኣበርኪቶም። ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። ኣሜሪካ ንደሴት ታይዋን እትገብሮ መሸጣ ኣጽዋር ከተቋርጾ ቻይና ደጊማ ጸዊዓ። ቻይና ነዚ ጻውዒት እዚ ዘቕረበት ኣሜሪካ ነታ ደሴት ዝተራቐቓ ናይ ስለያ ሰብ ኣልቦ ነፈርቲ ክሸጠላ ምዃና ድሕሪ ምቅልሑ እዩ። እቲ ውጥን ንዲፕሎማስያዊ ዝምድና ክልቴና ሃገራት መሊሱ ዘሻሕክር ምዃኑ እዩ ሚኒስትሪ ጉዳያት ወጻኢ ቻይና ሎሚ 7 ነሓሰ ኣብ ዘውጽኦ መግለጺ ሓቢሩ። መንግስቲ ቻይና ነቲ ኣሜሪካ ናብ ደሴት ታይዋን ላዕለዋይ ልኡኽ ንምስዳድ ኣውጺኣቶ ዘላ መደብ ብትሪ ከም ተቃወመቶ ኣይርሳዕን። ኣሜሪካ ኣቐዲማ ምስ ደሴት ታይዋን ናይ ቢልዮናት ዶላር ስምምዕ መሸጣ ኣጽዋር ከም ዝኸተመት ዝፍለጥ ኮይኑ፣ እቲ ውዕል ካብ ቻይና ተቃውሞ ከም ዝገጠሞ ጸብጻባት የረድኡ። ኣሜሪካ ነቲ ሓንቲ ቻይና ዝብል ፖሊሲ ከተኽብር መንግስቲ ቻይና ብተደጋጋሚ ክጽውዕ ምጽንሑ ይዝከር። ፕሬዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ዳግማይ ቀረጽ ክውስን ምዃኑ ኣፍሊጡ። እታው ኣሉሚንየም ካናዳ ንኢንዱስትሪታት ኣሉሚንየም ኣሜሪካ ብኣሉታ ይጸልዎ ከም ዘሎ ዝጠቐሰ ፕሬዚደንት ትራምፕ ናይ 10 ሚእታዊት ሓድሽ ቀረጽ ከተግብር ምዃኑ ሓቢሩ። ነቲ ውጥን ዝተቃወመት ካናዳ ኣብ ልዕሊ እታው ኣሜሪካ ተመጣጣኒ ዝበለቶ ስጉምቲ ክትወስድ ምዃና ተጠንቅቕ ብምህላዋ ንግዳዊ ዝምድና ክልቴን ሃገራት መሊሱ ከይሽሕክር ስግኣት ኣሎ። እቲ መደብ ተግባራዊ እንተኾይኑ ኣብ መንጎ ኣሜሪካ፣ ካናዳን ሜክሲኮን ንዘሎ ነጻ ንግዳዊ ስምምዓት ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ፕሬዚደንት ትራምፕ ኣብ 2018 ኣብ ልዕሊ እታው ኣሉሚንየምን ሓጺንን ካናዳ ዝወሰኖ ቀረጽ ኣብ 2019 ከም ዘለዓሎ ጸብጻባት የረድኡ። ምምሕዳር ፕሬዚደንት ትራምፕ ሰደድ ኣሉሚንየም ካናዳ ኣብ ኣሜሪካ ጠንቂ ሽቕለት ኣልቦነት ይኸውን ከም ዘሎ እዩ ክወቅስ ጸኒሑ። ትማሊ 6 ነሓሰ መንነቶም ዘይተፈልጠ ዕጡቓት ኣብ ሰሜናዊ ናይጄርያ ብዘካየድዎ መጥቃዕቲ ብውሕዱ 21 ሰባት ከም ተቐትሉ ማዕከናት ዜና ንመግለጺ ፖሊስ እታ ሃገር ብምጥቃስ ኣቃሊሐን። እቲ ኣብ ኣውራጃ ካዱና ዝተፈጸመ መጥቃዕቲ ቀቢላዊ ምትፍናን ዘንቀሎ ክኸውን ከም ዝኽእል ዝእምቱ ናይ ቀረባ ተዓዘብቲ ብሰንኩ ብርክት ዝበሉ ሰባት ከም ዝቖሰሉ ሓቢሮም። ዝሓለፈ ወርሒ ሓምለ ኣብ ሰሜናዊ ሸነኽ ናይጄርያ ብዝተወልዐ ቀቢላዊ ምትፍናን ዝመንቀሊኡ ግጭት ልዕሊ 30 ሰባት ከም ተቐትሉ ጸብጻባት የነጽሩ። ኣብ ምዕራብ ኣፍሪቃዊት ሃገር ናይጄርያ ዝካየድ ቀቢላዊ ምትፍናን ዝመበገሲኡ ተደጋጋሚ ግጭታት ንጸጥታዊ ቅልውላው እታ ሃገር መሊሱ የኽርሮ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት የረድኡ። መንግስቲ ናይጄርያ ኣብቲ ከባቢ ተኸሲቱ ዘሎ ጸጥታዊ ወጥሪ ንምህዳእ ኣሽሓት ኣባላት ሰራዊት ኣዋፊሩ እኳ እንተሎ፣ እቲ ኩነታት ክመሓየሽ ከም ዘይከኣለ ይሕበር። ብደረጃ ዓለም ልዕሊ 19 ሚልዮን ሰባት ለኺፉ ህይወት ኣስታት 720 ሽሕ ቀዚፉ ዘሎ ለበዳ ኮቪድ-19 ንምግታእ ዘኽእል ክታበት ንምምዕባል ዝካየድ ዘሎ ተርባጽ ዝተሓወሶ ቅድድም መለክዒታት ድሕነት ዝጎሲ ከይከውን ከም ዘስግእ ተሓቢሩ። ብዓለም ደረጃ ልዕሊ 200 ጸረ ኮቪድ-19 ክታበት ኣብ ፈተና ከም ዝርከብ ዝሕብሩ ጸብጻባት፣ ልዕሊ 20 ካብዚ ኣብ ደረጃ ክሊኒካዊ ምርመራ ከም ዝበጽሐ የነጽሩ። ሓደ ክታበት ማዕቢሉ ዘድሊ ፈተነታት ተኻይድሉ ንሰባት ክወሃብ ልዕሊ 10 ዓመታት ዝውስድ እኳ እንተኾነ፣ እቲ ለበዳ ዘውርዶ ዘሎ ሰብኣዊ ጉድኣትን ቁጠባዊ ውድቀትን ግን፣ እቲ ክታበት ኣብ ዝሓጸረ እዋን ማዕቢሉ ክቐርብ ሓያሎ ሃገራት ዝገብርኦ ገንዘባዊ ምወላን ጸቕጥን ኣሐይለንኦ ከም ዘለዋ እዩ ዝግለጽ። መንግስቲ ኣሜሪካ ብፋርማስቲካዊ ትካል ጆንሰን ኤንድ ጆንሰን ማዕቢሉ ኣብ ደረጃ ክሊኒካዊ ፈተነ ዝርከብ ክታበት ንህዝባዊ ኣገልግሎት ኣብ ዝቐረበሉ 1 ሚልዮን ብልቃጥ ንምዕዳግ 1 ቢልዮን ዶላር ሰሊዑ ከም ዘሎ ንዝሃቦ መግለጺ ከም ኣብነት ዝጠቕሱ ክኢላታት ጥዕና፣ እቲ ዝረአ ዘሎ ተርባጽን ጉያ ጉያን ነቲ መስርሕ ኣብ ሓደጋን ዘይምትእምማንን ከየእትዎ ከም ዘስግእ ሓቢሮም። ኣብ ጥዕናዊ ኣገልግሎት ዘሎ እምነት ምስ ዝጎድል ንዝኸፍአ ለበዳ ናይቲ ሕማም ከም ዘቃልዕ እዮም እቶም ክኢላታት ብተወሳኺ ዘጠንቅቑ። እዚ ከምዚ ኢሉ እንከሎ፣ ሩስያ ዘማዕበለቶ ክታበት ልዑል ውጽኢት ከም ተረኽቦን ኣብ ዝሓጸረ እዋን ንህዝባ ከተቕርቦ ምዃናን ክትገልጽ እንከላ፣ ውድብ ጥዕና ዓለም ድማ ዝኾነ ዝምዕብል ውጽኢታዊ ክታበት ብደረጃ ዓለም ክቐርብ እዩ ጸቒጡ ዝጽውዕ ዘሎ። ምምዕባል ጸረ ኮቪድ-19 ክታበት ሓደ ካብ ቀንዲ ኣጀንዳ ሓያላን ሃገራትን ብቴክኖሎጂ ጥዕና ዝማዕበላ ሃገራትን ኮይኑ ኣሎ። ፕሬዚደንት ኣይቨሪ ኮስት ኣላሳን ዋታራ ዝመጽእ ወርሒ ጥቅምቲ ክካየድ ተወጢኑ ኣብ ዘሎ ፕሬዚደንታዊ ምርጫ ከም ዝሳተፍ ትማሊ 6 ነሓሰ ኣብ ዝሃቦ ጋዜጣዊ መግለጺ ብወግዒ ኣፍሊጡ። ኣብዚ ፕሬዚደንታዊ ምርጫ ነቲ ኣብ ስልጣን ዘሎ ፖለቲካዊ ሰልፊ ወኪሉ ክሳተፍ ዝተሓጸየ ቀዳማይ ሚኒስተር ነበር ኣማንዶ ጎን ኮሊባኒ ብ8 ሓምለ ብሃንደበታዊ ሕማም ድሕሪ ምማቱ እዩ ፕሬዚደንት ኣላሳን ዋታራ ንዕኡ ብምትካእ ከም ዝሳተፍ ገሊጹ ዘሎ። ፕሬዚደንት ኣላሳን ንሳልሳይ ግዜ እዩ ኣብ ፕሬዚደንታዊ ምርጫ ከም ዝወዳደር መግለጺ ዝህብ ዘሎ። እዚ መግለጺ እዚ ድማ ድሮ ካብ ተቓወምቲ ሰልፍታት ኣይቨሪ ኮስት ተቓውሞ ገጢምዎ ኣሎ። በዚ ድማ እታ ንዝሓለፈ ዓመታት ተዛማዲ ሰላም ሰፊንዋ ዝጸንሐት ኣይቨሪ ኮስት ፕሬዚደንታዊ ምርጫ ናብ ዝጠንቁ ዳግማይ ፖለቲካዊ ቅልውላውን ግጭትን ከይተምርሕ ስግኣት ኣሎ። ብመሰረት ማዕከናት ዜና፣ ድሮ ኣብ ጎደናታት ከተማ ኣይቨሪ ኮስት ምስቲ ፖለቲካዊ ቅልውላው ዝተኣሳሰር ግጭት ኣብ መንጎ ሰልፈኛታትን ሓይልታት ጸጥታን ተላዒሉ ኣሎ። ዝኸበርኩም ተኸታተልቲ፣ ንሕጂ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ብሩኽ ለይቲ።